ኣምባሳደር ሃገረ ኤርትራ ኣብ ሪፓብሊክ ፈረንሳ ኮይና ዝተመዘዘት ኣምባሳደር ሃና ስምኦን ናይ ስራሕ ወረቐታ ንፕሬዚደንት እታ ሃገር ፍራንስዋ ኦላንድ ኣረኪባ። ኣብ ቤተ መንግስቲ ኤሊዛ ኣብ ዝተኻየደ ስነ ስርዓት ኣምባሳደር ሃና ናይ ሰናይ መልእኽቲ ፕሬዚደንት ኢሳያስ ኣፈወርቂ ድሕሪ ምብጻሕ ኤርትራ ነቲ ፈረንሳ ኣብ ቀርኒ ኣፍሪቃ ዘለዋ ናይ ምርግጋእ ተራ ከም እትግንዘቦ ብምሕባር ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣብ ባይታ ተግባራዊ ንክኸውን ኣውሓስቲ ወገናት ኣብ ልዕሊ እታ ንትግባረ እቲ ብይን ዓንቂፋ ዘላ ኢትዮጵያ ጸቕጢ ከም ዘይገበራ ብምምልካት ኣህጉራዊ ሕጊ ንክኽበር ግቡእ ተርአን ክጻወታ ከም ዝግበአን ኣስሚራትሉ። ኣምባሳደር ሃና ስዒባ ኣብ ልዕሊ ኤርትራ ዝተበየነ እገዳ ዘይፍትሓውን ዘይሕጋውን ከም ዝኾነ ብምብራህ ኤርትራ ምስ ፈረንሳ ኣብ ረብሓዊ ረብሓ ዝተመርኮሰ ሽርክነታዊ ዝምድና ንምድንፋዕ ድልውቲ ምዃና ኣረጋጊጻ። ፕሬዚደንት ሪፓብሊክ ፈረንሳ ፍራንስዋ ኦላንድ ብወገኑ ሃገሩ ኣብ ቀርኒ ኣፍሪቃ ካብ ነዊሕ እዋን ጀሚራ ህላወ ከም ዘለዋ ኣብ ቀርኒ ኣፍሪቃን ሰላምን ምርግጋእን ንምስፋን ድማ እወታዊ ተራ ትጻወት ብምህላዋ ጠቒሱ ጉዳይ ኤርትራን ኢትዮጵያን ብሰላማውን ሕጋውን ኣገባብ ፍታሕ ንኽረክብ ድሌታ ምዃኑ ብምንጻር ንኣምባሳደር ሃና ስምኦን ጽቡቕ ናይ ስራሕ ግዜ ተመንዩ። ካብ 18 ክሳብ 20 ሓምለ ኣብ ሳዋ ኣብ ዝቃናዕ ሻድሻይ ሃገራዊ ፌስቲቫል መንእሰያት ሰሚናራትን ኣስተምህሮታትን ምርኢት ምህዞ፣ ባህላዊ መደባት፣ ውድድራትን መደረን ሓፈሻዊ ፍልጠትን ከምኡውን ዝተፈላለዩ ስፖርታዊ ንጥፈታት ተዳልዮም ከም ዘለዉ ኣወሃሃድቲ ናይተን ኮሚቴታት ገሊጾም። እቲ መንእሰይ ጠቀስ ሰሚናራት ብሓፈሻ 10 ምዃኑ፣ ካብኡ እቲ ሸውዓተ ኣብ ዞባታት፣ ዝተረፈ ሰለስተ ዓበይቲ ሰሚናራት ድማ ኣብ ሳዋ ከም ዝካየድ ኣደ መንበርቲ ኮሚቴ መንእሰይ ሄለን ኣሚነ ሓቢራ። ብዘይካዚ ኣብ ዝተፈላለየ ዓውደ ሞያታት መጽናዕቲ ኣካይዶም ወረቓቕቲ ንዘዳለዉ መንእሰያት ብመሰረት ዕምቆት ትሕዝቶኦም ተመምዮም ፍሉይ መድረኽ ክዳለወሎም ምዃኑ ተፈሊጡ ኣሎ። መንእሰያት ብኩለንትንኦም ብቑዓት ንክኾኑ ኣብ ዝካየድ ዝተፈላለየ ስፖርታዊ ንጥፈታት ኣብ ቤት ትምህርቲ ዋርሳይ ይከኣሎ፣ ካብ ኩለን ኣብያተ ትምህርቲ ካልኣይ ደረጃን ኮሌጃትን ከምኡውን ካብ ወጻኢ ዝመጹ መንእሰያት ክሳተፉ ምዃኖም ኣቦ ወንበር ኮሚቴ ስፖርት መንእሰይ ጳውሎስ ወልደ ሃይማኖት ንኤሪና ሓቢሩ። ኣብቲ ያታውን ዘመናውን ስፖርታዊ ንጥፈታት ዘጠቓልል ውድድራት ኣትሌቲክስ ንኹሉ ብዘሳትፍ መንገዲ ክቐርብ ምዃኑ ብተወሳኺ ኣረዲኡ። ኣብዚ ወርሓት እዚ ኣብ ሃገርና ዝርከባ ላዕለዎት ትካላት ትምህርቲ ከምህርኦም ንዝጸንሓ ብኣማኢት ዝቑጸሩ መንእሰያት ብዝተፈላለየ መዓርግ ከመርቓ ቀኒየን ኣለዋ። ኮሌጅ ስነ ፍልጠት ጥዕና ኣስመራ ብ12 ሓምለ ንሻድሻይ ግዜኡ ኣብ ዝገበሮ ናይ ምምራቕ ስነ ስርዓት 477 ተምሃሮ ብዲግርን ዲፕሎማን ምምራቑ ይፍለጥ። ምሩቓት ንኤሪና ኣብ ዝሃብዎ ርእይቶ ሞያዊ ኣበርክቶኦም ንምፍጻም ድልውነቶም ኣረጋጊጾም ኣለዉ። ብርሃነ ዓንዲ መስቀል ኣዘራሪብዎም ኣሎ። ምሉእ ትሕዝቶኡ ብመልክዕ ጸብጻብ ይስዕብ። ምሩቓት ኮሌጅ ስነ ፍልጠት ጥዕና ኣስመራ ጥዕና ሕብረተሰብ ንምርግጋጽ ንዝካየድ ዘሎ ጻዕሪ ንምዕዋት ሞያዊ ኣበርክቶኦም ከወፍዩ ቅሩባት ምህላዎም ምስ ኤሪና ኣብ ዘካየድዎ ቃለ መሕትት ገሊጾም። ብህዝባዊ ኣገልግሎት ጥዕና ብዲግሪ ዝተመረቐ ሜሮን መሓሪ ኣብ ዝሃቦ ርእይቶ፣ እቲ ቀንዲ ምስጢር ዓወት ኣብ ጉዕዞ ትምህርቲ ግዜኻ ብግቡእ ወዲብካ ንዝተዋህበካ ዕማም ምፍጻም ምዃኑ ብምሕባር፣ ነቲ ብነጻ ዘምሃሮም ህዝብን ሃገርን ብውፉይ ስራሕ ክኽሕስዎ ምዃኖም ኣረጋጊጹ። ብኣላይነት ሕሙማት ዝተመረቐት ሲስተር ታደለች ተወልደ ብወገና፣ ብዝነበራ ክቱር ድሌት ትምህርቲ ኣብ ምእላይ ቆልዑ ንዘጋጥማ ብድሆታት ሰጊራ ናብ ዓወት ከም ዝበቕዐት ጠቒሳ፣ ድሌት እንተሎ ኩሉ ከም ዝከኣል ሓቢራ። ኣደ ኣርባዕተ ቆልዑት እየ። ሕጂ ክመሃር ከለኹስ ኣብቲ ፈርስት ይር ማለት እዩ፣ ብጣዕሚ ከቢድ እዩ ነይሩ። ግን ክዕወት እየ እንድሕር ኢልካ፣ ነቲ ዕላማኻ ክትበጽሖ እንድሕር ደሊኻሲ፣ ደይትዕወተሉ ደረጃ የለን። ኣብዚ በጺሐ ኣለኹ ማለት እዩ። በዚ ተማሂረዮ ዘለኹሲ፣ ንህዝበይን ንመንግስተይን ንስድራይን ማለት እዩ፣ ካብቲ ቅድም ንላዕሊ ዝሰርሖ ዝነበረስ ልዕሊኡ ክሰርሕ በዓልቲ ሙሉእ ተስፋን ውሳኔ ማለት እዩ። ብኬሚካል ላቦራቶሪ ብዲግሪ ዝተመረቐት ኣድያም ተስፋማርያም ድማ፣ ሳላ ዝረኸበቶ ነጻ ናይ ትምህርቲ ዕድል ናብዚ ደረጃ ክትበጽሕ ከም ዝበቕዐት ብምምልካት፣ ብዝቐሰመቶ ትምህርቲ ንረብሓ ሃገርን ህዝብን ብተወፋይነት ክትሰርሓሉ ምዃና ኣብሪሃ። ናብዚ ጻዕሪ እዚ ከብቅዓኒ ዝኸኣለ፣ ኣነ ዝብሎ ብናይ ሓገዝ ናይ ወለደይ፣ ብመንግስትና ኸኣ ብነጻ ዘምሃረናን እቲ ዕድል ተጠቒምናስ ኣብዚ ደረጃ ምብጻሕና የመስግን። ብተወፋይነት ክንሰርሕ፣ እቲ ዝተምሃርናሉስ ኣብ ግብሪ ከነውዕሎ። ምሩቓት ዓብደላ ማሕሙድ፣ ጸጋይ ጊላ ሚካኤል፣ ሳሙኤል ገብረስላሴ፣ ሜሮን ሰሎሙንን ኣቤል ግርማይን ድማ ኣብ ዝተመደብዎ ቦታ ብቕንዕና ከገልግሉ ድሉዋት ምዃኖም ኣነጺሮም። መንግስትናን ነዚ ህዝቢ ናጻ ደምሃረናን ኣብ ካሕስኡ ማለት ነቲ ህዝቢ ብዝግባእ ከነገልግሎ ዝግባእ ኣገልግሎት ክረክብ፣ ኣብ ርሑቕ ከባቢታት ንደሎ ድማ ክንሕግዝ፣ መጠን ሞት ከም ዝውሕድ ክንገብር ብዝከኣለና ማለት እዩ ክንጽዕር ኢና። እዚ ዘረባ ዘይብሉ ካብ ኩሉ ንመንግስትና ልዕሊ ኩሉ እቲ ዝለዓለ ደረጃ ትምህርቲ ክንሱ ግናኸ ብጥርሑ ዘምሃረና መንግስትና ብጣዕሚ የመስግኖ። ድልውነተይ ሙሉእ እዩ፣ ብጣዕሚ ሙሉእ። ከም ዓቕምና ዘፍቅዶ መንግስትና ኣብ ዝኣዘዘና ኣብ ዝኾነ ቦታ ኣብ ተመዲበ ክሰርሕ ድልው ኣለኹ። ኮሌጅ ስነ ፍልጠት ጥዕና ኣስመራ ብ12 ሓምለ ንሻድሻይ ግዜኡ ብዝተፈላለየ ዓውድታት ዘምሃሮም 163 ደቂ ኣንስትዮ ዝርከባኦም 477 ተምሃሮ ብዲግሪን ዲፕሎማን ከም ዘመረቐ ይፍለጥ። ህዝቢ ኣብ ከባቢኡ ንዘጋጥሞ ሕጽረታት ንምፍታሕ ገንዘቡን ጉልበቱን ኣወሃሂዱ ዝዓሞ ንጥፈታት መርኣያ ናይቲ ኣብ መደባት ልምዓት ዝገብሮ ሱታፌ እዩ። ነበርቲ ሓውሲ ከተማ ዓረዛ ዝጸንሖም ሽግር ዝስተ ማይ ንምፍታሕ ዘካይድዎ ዘለዉ ጻዕርታት ድማ ኣብነት ናይዚ እዩ። ብዛዕባ እዚ ወኪል ኤሪና ኣብቲ ንኡስ ዞባ ገብረሂወት ዮሴፍ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ተቐማጦ ሓውሲ ከተማ ዓረዛ ዝጸንሖም ሕጽረት ዝስተ ማይ ንምፍታሕ ብዘካይድዎ ዘለዉ ጻዕሪ፣ ምንጪ ማይ ናብ ዘለዎ ሩባ ቤት እናወፈሩ፣ ንዓበይቲ መካይንን ማሽነሪታትን ዘሕልፍ ሓድሽ ጽርግያ ኣብ ምጽራግን ምድልዳል ዝጸንሐ መንገድን ተጸሚዶም ከም ዘለዉ ወኪል ኤሪና ካብቲ ቦታ ሓቢሩ። ኣመሓዳሪት ሓውሲ ከተማ ዓረዛ ወይዘሮ ምልእተ ጸጋይ ኣብ ዝሃበቶ ሓበሬታ፣ መንግስቲ ድሕሪ ናጽነት ቀዳምነት ሂቡ ዝሰርሖ ዲጋ ንሰብን ጥሪትን ኮይኑ እኳ እንተጸንሐ፣ ብሰንኪ ሕጽረት ዝናብ ግን ትሕዝትኡ ስለ ዘንቆልቆለ፣ ኣብዘን ዝሓለፋ 3 ዓመታት ካብ ዓዲ ግረቶ ኣስታት 21 ኪሎ ሜተር ብዝጓረት ናይ ቦጥ ማይ ክሰትዩ ከም ዝጸንሑ ብምሕባር፣ ኣብ ሩባ ቤት ብዝተኻየደ መጽናዕቲ ተረኺቡ ዘሎ ምንጪ ማይ ንሕቶ ማይ ዓረዛ ዝምልስ ብምዃኑ፣ ነበርቲ መዓልታዊ እናወፈሩ ኣብ ምስራሕ ጽርግያ፣ ምእካብ እምንን ምኹዓት ዒላን ይነጥፉ ከም ዘለዉ ኣብሪሃ። ኣብቲ ሓውሲ ከተማ ዝቕመጡ ወነንቲ መካይን፣ እቲ ስራሕ ኣብ ዝሓጸረ ግዜ ንኽውዳእ ብነጻ ኣገልግሎት መጓዓዝያ ክህቡ እንከለዉ፣ ኣብቲ ከባቢ ዝርከቡ ኣባላት ህዝባዊ ሰራዊት ድማ ኣብቲ ስራሕ ልዑል ኣበርክቶ ይገብሩ ከም ዘለዉ ዝጠቐሰት ወይዘሮ ምልእተ፣ እቲ ፕሮጀክት ምሉእ ብምሉእ ምስ ተዛዘመ፣ ካብቲ ቦታ ናብ ውሽጢ ከተማ ዝኣቱ 5 ኪሎ ሜተር ሻምብቆታት ብምዝርጋሕ፣ ቀረብ ማይ እታ ከተማ ከም ዝወሓስ ክግበር ምዃኑ ኣፍሊጣ። ነበርቲ ንዝጸንሖም ጸገም ዝስተ ማይ ብምዝካር፣ ዘካይድዎ ዘለዉ ወፈራ ነዚ ዝፈትሕ ብምዃኑ፣ ብልዑል ተወፋይነት ይሳተፉ ከም ዘለዉ ገሊጾም። ወነንቲ መካይን ብወገኖም፣ ኣብ ርእሲ እቲ ብመኪንኦም ዝገብርዎ ዘለዉ ነጻ ኣገልግሎት፣ ብጉልበቶም እውን ይሳተፉ ከም ዘለዉ፣ ክሳብ እቲ ስራሕ ዝዛዘም ድማ እጃሞም ከበርክቱ ድሉዋት ምዃኖም ኣረጋጊጾም። ወለዲ ኣብ ምትሕልላፍ ባህልን ክብርታትን ሕብረተሰብ ዝለዓለ እጃም ስለ ዘለዎም፣ ደቆም ብስነ ምግባር ተማእዚኖም ንኽዓብዩ ዕቱብ ምክትታል ክገብሩ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ምስ ነበርቲ ከተማ መንደፈራ ኣብ ዝገበሮ ርክብ ኣዘኻኺሩ። ኣቶ ኣብርሃም ኣስዒቡ፣ ህዝቢ ሓድነቱ ኣደልዲሉን ንቕሓቱ ክብ ኣቢሉን ኣብ ህንጸት ሃገር ዘካይዶ ዘሎ ወፍሪ ናብ መንእሰያት ዘመሓላልፎ መልእኽቲ ቀሊል ከም ዘይኮነ ብምጥቃስ፣ ወለዲ ኣብዚ መዳይ እዚ ብዕቱብ ክሰርሑ ተላብዩ። ሃገር ንምህናጽን ንምብልጻግን ናይ ኩሉ ዜጋ ሓላፍነት ምዃኑ ዝጠቐሰ ኣቶ ኣብርሃም ሓጎስ፣ ኣብ መወዳእታ ነፍሲ ወከፍ ዜጋ ኣበርክትኡ ከዛይድ ኣዘኻኺሩ። ኣብቲ ኣጋጣሚ ጽምብል ናጽነት ንምምዕራግ ትካላቶምን ኮማዊ ዳሳትን ንዘወቀቡ ወረቐት ምስክር ተዋሂቡ። ነበርቲ ዓዲ ሃኪን ንኡስ ዞባ ላዕላይ ጋሽ ኣብ ከባቢኦም ንዝርከቡ ስድራ ስውኣት ንምሕጋዝ ከካይድዎ ንዝጸንሑ ኣበርክቶ ክደፍእሉ ምዃኖም ብምሕባር፣ ልዕሊ 26,500 ናቕፋ ከም ዘዋጽኡን ከም ዝዓደሉን ሓቢሮም። ንሳቶም ኣብ ሓበሬትኦም፣ ስድራ ስውኣት ምሕጋዝ ኣብ ውሱን ወቕቲ ዝድረት ዕማም ከም ዘይኮነ ብምጥቃስ፣ ምሉእ ዓመት ኣብ ኩሎም ማሕበራዊ ንጥፈታቶም ከም ዝዋስኡን ብዝተወደበ መልክዕ ከም ዝቕጽልዎም ኣረጋጊጾም። ኣመሓዳሪት ምምሕዳር ከባቢ ዓዲ ሃኪን ወይዘሮ ዓይኖም ኣብርሃም፣ እቲ ኣበርክቶ መቐጸልታ ናይቲ በብእዋኑ ክካየድ ዝጸንሐ ምድግጋፍ ከም ዝኾነ ብምሕባር፣ ነፍሲ ወከፍ ዜጋ ስድራ ስውኣት ንምሕጋዝ ዝገብሮ ንጥፈት ግቡእ ምዃኑ ተገንዚቡ ብትግሃት ከም ዘሰላሰሎ ኣብሪሃ። ሓገዝ ካብ ዝተገብረሎም ስድራ ስውኣት ብወገኖም፣ ብህዝብን መንግስትን ዝግበረሎም ዘሎ ደገፍ ኣብ ልዕሊ ሰማእታት ንዘሎ ኣኽብሮት ዘነጽር ምዃኑ ገሊጾም። ሃገራዊ ፈደረሽን ኣትሌቲክስ ኤርትራ ዓመታዊ ዝሰርዖ ሃገራዊ ውድድር ጉያ ጎቦ 2014 ናይ ክልቲኡ ጾታ ብ12 ሓምለ ኣብ ዞባ ማእከል ከባቢ ጉልዑ ተኻይዱ። ኣብቲ ፈታኒ ዓቐብን ቁልቁልን ዘጠቓለለ ናይ መንእሰያትን ዓበይትን ውድድር ብደረጃ ዓለም ስሙያት ዝኾኑ ኣትሌት ፔትሮ ማሞ፣ ኣዘርያ ተኽላይ፣ ኣብርሃም ኪዳንን ካልኦትን ዝርከብዎም ካብ ዞባታት ማእከል፣ ደቡብን ጋሽ ባርካን ከምኡውን ሚኒስትሪ ምክልኻል ዝተዋፅኡ ኣትሌታት ተሳቲፎም። 6 ኪሎ ሜትር ኣብ ዝሸፈነ ናይ ጁኒየር ደቂ ኣንስትዮ ውድድር ኣትሌታት ሕብረት በርሀ ካብ ዞባ ደቡብ፣ ፋኑስ ኣለም ካብ ዞባ ደቡብ፣ ሉቺያ ሰጊድ ካብ ዞባ ማእከል ካብ ቀዳማይ ክሳብ ሳልሳይ ክወፃ እንከለዋ፣ 8 ኪሎ ሜትር ኣብ ዝሸፈነ ናይ ሲኒየር ውድድር ድማ ኣትሌታት ዞባ ደቡብ ኣድያም ኣብርሃም፣ ለምለም ተወልደ ብርሃንን ንጽሃ ንጉሰን ተኸታቲለን ብምእታው ድሙቕ ዓወት ኣመዝጊበን። ኣብ ናይ ደቂ ተባዕትዮ 8 ኪሎ ሜትር ዝሸፈነ ናይ ጁኒየር ውድድር ድማ ቀዳማይ ኣሮን ክፍለ ካብ ዞባ ማእከል፣ ካልኣይ ዘርኦም በራኺ ካብ ዞባ ማእከል፣ ሳልሳይ ድማ ጎይትኦም ሃይለ ካብ ዞባ ጋሽ ባርካ ክወፁ እንከለዉ፣ ኣብ ናይ 12 ኪሎ ሜትር ናይ ሲኒየር ውድድር ፔትሮ ማሞ፣ ኣብርሃም ኪዳንን ፍረዝጊ ጸጋይን ካብ ሚኒስትሪ ምክልኻል ከም ዝተዓወቱ ህዝባዊ ርክባት ኮሚሽን ስፖርት ሓቢሩ። ብድምር ውፅኢት ናይ ጋንታ ኸኣ ካብ ጁኒየር ደቂ ተባዕትዮ ዞባ ማእከል፣ ካብ ሲኒየር ድማ ኣትሌታት ሚኒስትሪ ምክልኻል ተሸለምቲ ዋንጫ ኮይኖም። ዜናታት ውሽጢ ሃገር ኣብ ዝተዛዚሙሎ ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓፀረ መሰጋገሪት ክንምለሰኩም ኢና። ምሳና ጽንሑ።